በጺሕናዮ ዘሎና ክፍሊ፣ እታ ኤፌሶን 5ይ ምዕራፍ ጥቕሲ 3ን ጥቕሲ 4ን፣ ከምቲ ንቅዱሳን ዝግባእ ምስጋና ደኣ እምበር፣ ምንዝርናን ኩሉ ርኽሰትን ወይ ስስዐ ከቶ ኣይሰማዕኩም። ዘሕፍር ወይስ ዘረባ ዕሽነት ወይስ ዘይግባእ ዋዛ እውን ኣይሰማዕኩም ኢሉ ይነግረና። እግዚኣብሔር ዝሰርሖን ዘንብሮን ነገር፣ እግዚኣብሔር ዝደኮኖን ዝሰረቶን ነገር ሰይጣን ቀዲሑ ንኡ ዝመስል ሓቂ ግና ዘይኮነ ኣምሲሉ ምግባር ልማድ ኣለዎ። ሰይጣን ነቲ ናይ ኣምላኽ ሓቂ ነገር ካውንተርፊት፣ ንዕኡ ዝመስል ጌርካ ናይ ምቕራብ ባህሪ ኣለዎ ማለት እዩ። ሰይጣን ካውንተርፊት ክመጽእ ከሎ መልኣኽ ብርሃን መሲሉ እዩ ዝመጽእ ማለት እዩ። ሓቂ መሲሉ፣ ደንጋጺ መሲሉ፣ መፍቀሪ መሲሉ፣ ሓላይ መሲሉ እዩ ንሰብ ዘዐሽዎ እምበር ብጋህዲ ኣይመጽእን እዩ ሰይጣን። ስለዚ እግዚኣብሔር ዘቑሞ ጽቡቕ ነገር፣ እግዚኣብሔር ዝሰርሖ ጽቡቕ ነገር ቀዲሕካ ኣምሲልካ ዘይኮነ ጌርካ ንሰባት እናታለልካ ናብ ክፉእ ምውሳድ ዓላምኡን ስርሑን እዩ ሰይጣን። እግዚኣብሔር ሓቀኛ ፍቕሪ ኣለዎ። ሰይጣን ድማ ሓቂ ዝመስል ግና ዘይኮነ ፍቕሪ፣ ካውንተርፊት ላቭ ኣለዎ። ከምቲ እቶም ውሉድ ኣምላኽ ዝኾኑ ካብ ኣምላኽ ዝተምሃርዎ ሓቀኛ ፍቕሪ ዘለዎም እሞ ነጢፎም ክገብርዎን ክሕዝዎን ክነብሩሉን ዝጽዕሩ፣ ብኣንጻሩ ድማ እቶም ናይ ሰይጣን ዝኾኑ ኣብ ትሕቲ ግዝኣት ዲያብሎስ ዘለዉ ድማ ብውዲቱ እናተዓሸዉ ሓቂ ዘይኮነ ግና ዝመስል ዝኽተልዎን ዝሕዝዎን መሲላዊ ፍቕሪ ኣለዎ። እዛ መሲላዊት ፍቕሪ ወይ ዓለማዊት ፍቕሪ ብስስዐ ዝተመልአት፣ ንርእሰይ ይጥዓመኒ በሃሊት፣ ክሳዕ ድልየተይ ዝተመልኣለይ፣ ብዝሙትን ዝርገትን ዝተመልአት እያ። መሰረት ምፍታዋ ኣብ እንታይ ይረክብ እምበር እንታይ ይህብ ኣይኮነን። ድልየታተይ ይመልኣለይ ድዩ ኣብ ዝብል ዓላማ እተሰረተት እያ። ንብጻያ ምምዝማዝ እምበር መስዋእቲ ክትከፍል ፍቓደኛ ኣይኮነትን። ድልየታ ምስ ዘይመልኣላ ድማ ተቋርጽ፣ ፍቕረይ ትብሎ ራሕሪሓቶ እያ ትኸይድ። ኪዳንን ተወፋይነትን ኣይትፈልጥን እያ፣ ጥልመት ልብሳ እዩ። ዓለማዊት ፍቕሪ ርእሳ ዘማእከለት፣ ድሌታታ ተቐድም፣ ስስዕቲ ዓይነት ፍቕሪ እያ። ሒደት ሂባ ብዙሕ እያ ትጽበ። ብዛዕባ እዛ ፍቕሪ እዚኣ ጎይታ የሱስ ኣብቲ ናይ ከረን ስብከቱ ከምዚ ኢሉ ተዛሪቡ ኣሎ። ኣብ 5ይ ምዕራፍ መሲላዊት ፍቕሪ፣ ጥቕሲ 46 5ይ ምዕራፍ ወንጌል ማቴዎስ፣ ነቶም ዝፈትውኹም እንተፈተኹም እንታይ ዓስቢ ኣለኩም? ተገውትስ ከምኡ ዶ ይገብሩ ኣይኮኑን ኢሉ ይዛረብ። ማይ ነይራ ኣብዚኣ ተዘሚትና። ኣፈይ ድረቕ ድረቕ እዩ። ጎይታ የሱስ ተገውትሲ ንጽቡቕ ዝገበረሎም ጽቡቕ ምግባርሲ ይፈልጡ እዮም። ተገውቲ ጽሉኣት እዮም ነይሮም ኣብ ማእከል እስራኤል። ተገውቲ ማለት ተጎ ዝወስዱ ወይ IRS በልዎም በዚ ናይ ዘለናዮ ሕጂ ታክሲ ዝወስዱ ማለት እዩ ካብ ህዝቢ። እዞም ተገውቲ ነቲ ህዝቢ ካብ ዝግብኦ ንላዕሊ እናበዝበዙ ርእሶም ዘህብተሙ፣ ዝኸረሹ፣ ስግኦም ዘስብሑ፣ እናሰረቑ ዝሃብተሙ ኣብቲ ሕብረተሰብ ጽሉኣት እዮም ተገውቲ። ስለዚ ከምዚ እናገበሩ ርእሶም ዝሃብተሙ ኣብ ማእከል እቶም ኣይሁዳውያን ተጋዊ እንድሕር ተባሂሉ ሓጢኣተኛ እዩ። ምኽንያቱ ሰራቒ እዩ። ገንዘብ እናሰረቐ ዝሃብተመ እዩ። ዘኬዎስ ሓደ ካብኣቶም እዩ ነይሩ፣ ካብቶም ተገውቲ እዩ ነይሩ። ተጎ ዝቆርጽ እዩ ነይሩ። ታክስ ኮሌክተር እዩ ነይሩ። ዘኬዎስ ምስ ተለወጠ ካሊእ ኮይኑ ማለት እዩ። ስለዚ እዞም ሰባት እዚኣቶም ከማንሲ ምስቲ ናቶም ባህርያቶም እናረኣኹሞም ዓለማዊ ፍቕርስ ኣለዎም። ሓቀኛ ፍቕሪ የብሎምን፣ ዓለማዊ ፍቕሪ ግን ኣለዎም። ንዝገብረሎም ይገብሩ እዮም ማለት እዩ። ሒደት ተቐቢሎ፣ ብዙሕ ሒደት ገይሮምሲ ብዙሕ ዝቕበሉ ዓይነት ፍቕሪ ኣለዎም። ንስኻትኩምሲ ነቶም ጽቡቕ ዝገበረልኩም፣ ነቶም ዝፈትውኹም፣ ነቶም ገለ ዝገብሩልኩም እንተገበርኩምሲ ካብኣቶምሲ እንታይ ሓለፋ ገበርኩም? ተገውቲ ከምኡ ገብሩ እዮም። መሲላዊ ፍቕሪ ኣለዎም ኢሉ ይዛረብ። ብዛዕባ እዛ መሲላዊት ፍቕሪ ሕጂ ኣብዛ ዓለም እዚ እንተረኣና መጽሓፍቲ ተጻሒፉ ብዛዕባ እዛ ፍቕሪ እዚኣ። ተቐነይቲ ይቐንዮምላ መሲላዊት ፍቕሪ፣ ዘነይቲ ዘንዮምላ፣ ደረፍቲ ደሪፎምላ፣ ፊልምታትን ድራማታትን ክገልጽዋን ከርእይዋን ፈቲኖም። እንታይ እሞ ዘይተባህለ ብዛዕባ እዛ መሲላዊት ፍቕሪ። እዛ መሲላዊት ፍቕሪ ዘምጽኣቶ ሳዕቤንን ዕንወትን ግና መወዳእታ የብሉን። ዝሙትን ዕብዳንን ዝርገትን ቅትለትን ቅለትን ሞራላዊ ውድቀትን ወዘተ ብሰራ ተፈጺሙ እዩ። ብኣንጻሩ እቲ ሓቀኛ ፍቕሪ፣ እታ ካብ ኣምላኽ ዝኾነት ፍቕሪ ግና ዓቃል እያ፣ ለዋህ እያ፣ ኣይትቐንእን፣ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመጻ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ይቕረ በሃሊትን ሓዳግን እያ። ስለ ብጻያ መስዋእቲ ንምኽፋል ድሕር ኣይትብልን እያ። ኪዳንን ተወፋይነትን ልብሳ እዩ። ብዘይ ቅድመ ኩነት እያ ርእሳ ትህብ። ክህብ እምበር ክቕበል ኣይትብልን። ብረብሓ ብጻያ ትሕጎስ። ንርእሰይ ይጥዓመኒ ኣይትብልን። ርእሳ ኣብ ክንዲ ብጻያ ኣሳጢሓ ትህብ እያ። እዛ ሓቀኛ ፍቕሪ እዚኣ ከቶ ኣይተቋርጽን እያ፣ ዘለኣለማዊት እያ። ሕጂ ኣብዚ በጺሕናዮ ዘሎና ጥቕሲ እንተተመለስና፣ ከም ፍቑራት ውሉድ ብሓቀኛ ኣምላኻዊ ፍቕሪ ክንፋቐር ክምዕደና ጸኒሑ። ሕጂ ብጥቕሲ 3 ክሳዕ 7 ዘሎ ድማ ካብ መሲላዊት ፍቕሪ ካብ ዘደፍርሱ ባህርያትን ክንሕሎ ከም ዘሎና እዩ ዝምዕደና ዘሎ። ከምቲ ንቅዱሳን ዝግባእ ምስጋና ደኣ እምበር ምንዝርና፣ ኩሉ ርኽሰትን ወይ ስስዐን ከቶ ኣይሰማዕኩም። ዘሕፍር ወይስ ዘረባ ዕሽነት ወይስ ዘይግባእ ወዛ ኣይሰማዕኩም። ኣመንዝራ ዘበለ ወይ ርኹስ ወይ ስሱዕ፣ ንሱ ድማ መምለኺ ጣዖት፣ ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኣለኹም። ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ኣየስሕትኩም። እምበኣርሲ ምሳታቶም ሕብረት ኣይሃልኹም ይብል። ኣብዚ እቶም ኣመንቲ ከርሕቕዎም ዘለዎም ነገራት ይነግሮም ከም ዘሎ ነቕልበሉ። እዞም ኣብዚ ጥቕሲ እዚ ተዘርዚሮም ዘለዉ ዘጸይፉ ባህርያት፣ ስጋዊ ሰብ ወይ ሕሱራት ባህርያት ኣብ ማእከሎም ህልዊ ኮይኖም ከይርከቡ፣ ወይ እዞም ባህርያት እዚኣቶም ኣብ ማእከሎም ኣለዉ እናተባህለ ከይውረ፣ ከይንገር ክጥንቀቑ ከም ዘለዎም እዩ ሕጂ ዝምዕዶም ዘሎ። እቶም ሕሱራት ባህርያት ድማ ሓደ ክልተ ኢሉ ዘርዚርዎም ኣሎ። ምንዝር፣ ኩሉ ርኽሰት፣ ስስዐ፣ ዘሕፍር ዘረባ፣ ዘረባ ዕሽነት፣ ዘይግባእ ዋዛ ኢሉ ይዝርዝሮም። እቶም በዚ ቅዲ ህይወት ዝመላለሱ ሰባት ድማ ደቂ ዘይምእዛዝ ኢሉ ጸዊዕዎም። ኣብ ልዕሊኦም ከኣ ቁጥዓ ኣምላኽ ከም ዝወርድ፣ መሪር መቕጻዕቲ ከም ዘለዎም ኣብዚ ጥቕሲ እዚ ካብ ጥቕሲ 5 ጀሚሩ ክሳዕ 6 ዘሎ ገሊጽዎ ኣሎ። እቶም ኣብዚ ጥቕሲ ዘለዉ ሓደ ሓደ ዘርዚርዎም ዘሎ ተር ኢልና ክንሪኦም ኢና። ሕጂ ካብ ሕጂ ንንዮ ዘሎ ዕጽቕ ዝበለ ዝበልክኹም። ቀዳማይ፣ ምንዝርና ኣይሰማዕኩም ኢሉ ጠቒስዎ ዘሎ ቃል እዩ። እዚ ምንዝርና ዝብል ካብቲ ፖርንያ ዝብል ናይ ግሪክ ቃል ዝተተርጎመ እዩ። ምንዝርና ኢልዎ ዘሎ ፖርንያ። ሕጂ ፖርኖግራፊ ዝብል ሰሚዕኩም ተለኹም ኣብቲ ናይ እንግሊሽ፣ እቲ ፖርኖግራፊ፣ ፖርኖ ተባሂሉ ተጸዊዑ ዘሎ ካብ ናይ ግሪክ ቃል ዝመጸ እዩ። ፖርኖግራፊ ወይ ፖርኖ ወይ ምንዝርና ዝብል ቃል ናይ ግሪክ ክትርጎም ከሎ ካብ ኪዳን ወፃኢ ዝኾነ ኩሉ ዓይነት ስጋዊ ርክብ እዩ ዘመልክት። ብዛዕባ ርክብ ስጋ ኢና ሎሚ ክንዛረብ። ሰብኣይን ሰበይትን ማለት እዩ፣ ተባዕታይን ኣንስታይን። ስለዚ እታ መሲላዊት ፍቕሪ ብምንዝርና ብዕብዳን ዝተመልአት ስለ ዝኾነት ምንዝርና ኣባኹም ኣይሰማዕ ኢሉ ተዛሪቡ ኣሎ። ኣፀቢቕና ክንዛረበሉ ኢና። እዛ መጋዚን እዚኣ ሲቲ ዝበሃል መጋዚን፣ ክርስቲያኒቲ ቱደይ ትብል መጋዚን ትወፅእ ኣላ። ከንብባ ከለኹ ሲ ኣብ ገጽ 65 ኣከባቢ ምስ ኣንበብኳ ብጣዕሚ እየ ተገሪመ ማለት እዩ። እናዳለኹ ከለኹ እዚኣ ኸ ከም ገለ ረኺበያ ሰዱለ እዮም ከንብባ ከለኹ። ሕጂ ኣብ ቤተ ክርስቲያን እናኣተና እውን ክንሪኦ ኢና ዝኸውን ዘሎ። እዚ ናይ ዝሙት መንፈስ ኣብ ውሽጢ ቤተ ክርስቲያን እውን ኣሎ። ኣብዚ ክነግሩ ከለዉ እዚ ፖርኖግራፊ፣ ብፍላይ ኣሰብኡት ካብ ደቂ 11 ዓመት ጀሚሩ ንላዕሊ እዩ። 68% ኣብ ቤተ ክርስቲያን እየ ዝብለኩም ዘለኹ። 68% ዕርቃነን ዝወፃ ኣንስቲ ክርእዩ እዮም ዝውዕሉ። በቃ ኣዲክትድ ኮይኖም እዮም። 68% ናይ ሰብኡት ኣብ ቸርች ይርእዩ ኢሎም ስታቲስቲክስ ኣውፂኦም። ካብ ፓስተራት ከዓ 50% ፓስተራት ከዓ ኣዲክትድ እዮም ከምኡ። እቶም ዝበዝሑ ከዓ ካብ 11 ክሳብ 17 ዕድሚኦም ዝኾኑ ከዓ እቶም ዝበዝሑ ንሶም እዮም። 11 to 17 years ዘለዉ ከዓ ኩሎም ኣዲክትድ ኮይኖም ንዕኡ ክርእዩ እዮም ዝውዕሉ ማለት እዩ። ብጣዕሚ ዘሕዝን እዩ። እዚ ሰብኣይ ኣብዚ ዘሎ ሓደ ፓስተር ነዚ ስርሐ ኢሉ ተተሓሒዝዎ ኣሎ። ምክንያቱ ቤተ ክርስቲያን በዚ መንገዲ እዚ እንተኸይዳ መወዳእታና ከመይ ከም ዝኸውን፣ እታ ቤተ ክርስቲያን ሲ ናይ ሓሳዊ መሲህ፣ ናይቲ ዝመፅእ ክፉእ መንፈስ መሳርሒ ክትከውን እያ ማለት እዩ። ስለዚ ክቡር እዩ ርክብ ስጋ። ዲዛይን ዝገበሮ ሰብኣይ ገይሩ ዝፈጠረ እግዚኣብሔር እዩ። ሰበይቲ ከዓ ሰበይቲ ገይሩ ዝፈጠረ እግዚኣብሔር እዩ። ንሰብኣይ ተባዕታይ ገይሩ ዝፈጠሮ እግዚኣብሔር እዩ። ንሰበይቲ ከዓ ሰበይቲ ፌሚኒን ገይሩ ዝፈጠራ እግዚኣብሔር እዩ። ዲዛይን ዝገበሮ ግብረ ስጋ ሲ ኣምላኽ ዝሃቦ ንሰብ እዩ። ርኹስ ኣይኮነን፣ ሕማቕ ኣይኮነን፣ ክፉእ ኣይኮነን፣ ጽቡቕ እዩ። ሰብኣይ ጽቡቕ እዩ፣ ሰብኣይ ብምዃኑ፣ ሰበይቲ ከዓ ጽቡቕቲ እያ፣ ሰበይቲ ብምዃና። ኣምላኽ ከምኡ ገይሩ ፈጢሩና እዩ። ምስ ፈጠረ ከዓ ነቲ ዝፈጠሮ ተመሊሱ ክሪኦ ከሎስ ጽቡቕ ከም ዝኾነ ረኣዮ ስለ ዝብል ጽቡቕ እዩ። ኣምላኽ ከምዚ ገይሩ ዝፈጠረና ድማ በበይንና ገይሩ ዝፈጠረና ኣብ ውሽጢ ኪዳን ሰብኣይን ሰበይትን ክሕጎስሉ ኢሉ ዝሃቦም ነገር እዩ። እንሕጎሰሉ፣ ንኣምላኽ እውን እነኽብረሉ ነገር እዩ። ንምድሪ ከዓ ምልእዋ ተባሂሉ ከም ተነግረ ድማ ንምድሪ ክንመልኣ ኢሉ ከዓ ዝሃበና በረኸት እዩ። ርክብ ስጋ ሕማቕ ጌርና ክንቆፅሮ የብልናን። ከምቲ ፍንፉን እዩ፣ ሕማቕ እዩ፣ ነውሪ እዩ፣ ሓጢኣት እዩ እናተባሃልና ዓቢና ኣብ ቤተ ክርስቲያን ከምኡ ጌራ እናነፀገት እናነፀገት ነቲ ጽቡቕ እግዚኣብሔር ዝሃበና እናቐላዕናዮ ምስ ረሓቕናዮ ዓለም ወሲዳ ባዕላ ሒዛ ኣቢዩዝ ጌራቶ፣ ካብ መስርዕ ኩሉ ኣውፅያቶ፣ ከም ድላያ ጌራቶ ዓለም። ስለዚ ጽቡቕ ምዃኑ ክንፈልጥ ኣሎና። ሰብኣይ ሰብኣይ ኮይኑ ምፍጣሩ ጽቡቕ እዩ። ዘለዎ ናይ ሰብኣይ ስምዒት ኩሉ ጽቡቕ እዩ። ኣምላኽ ዝሃቦ ነገር እዩ። ኣምላኽ ይብና። ሰብኣይ ዝገበረንስ ኣምላኽ እዩ። ናይ ሰብኣይ ስምዒት ኩሉ ኣባይ ዘሎ ካብ ኣምላኽ ተዋህበኒ እዩ። ንሰበይቲ ከዓ ሰበይቲ ገይሩ ዝፈጠራ እግዚኣብሔር እዩ። እግዚኣብሔር ከዓ ኩሉ ስምዒታት፣ ኩሉ ነገራት ከምኡ ገይሩ ዝፈጠራ ከዓ እግዚኣብሔር እዩ። ኣክሰፕት ገይራቶ ክትሕጎስ፣ ሰብኣይ ከዓ ኣክሰፕት ገይሩ ክሕጎስ ይግባእ እዩ። ኣምላኽ እዩ ከምኡ ገይሩ ፈጢሩና። ጽቡቕ እንድሕር ኢልዎ እግዚኣብሔር ከዓ ጽቡቕ እዩ። ጽቡቕ ዘይኮነ ክንገብሮ ኣይንኽእል ኢና። ሰማያውን ኣምላኽ ጽቡቕ ተይልዎ ጽቡቕ እዩ። ስለዚ ጽቡቕ እዩ። እግዚኣብሔር ዝሃበና እዩ፣ ክንሕጎሰሉ፣ ክንፈርየሉ፣ ከም ፍቓዱ ክንነብረሉ ዝተዋሃበና ጉዳይ። ካልእ ግና ኩሉ ርክብ ስጋ ካብ ኪዳን ወፃኢ ዝኾነ ድማ ኣንጻር ኣምላኽ እዩ። ኣንጻር እቲ ሓቀኛ ፍቕሪ እዩ። ንኣምላኽ ምብዳልን ሓጢኣትን እዩ። እዚ ምንዝርና ፖርንያ ኢልዎ ዘሎ ኣንጻር እቲ ኢንክራቲያ ዝብል ቃል ናይ ግሪክ እዩ። ፖርንያ ማለት ዝሙት ክኸውን ከሎ ኢንክራቲያ ከዓ ሰልፍ ኮንትሮል፣ ርእስኻ ምግታእ ዝብል ቃል እዩ ዘስምዕ። ኢንክራቲያ ድማ ርእስኻ ምግታእ፣ ርእስኻ ምቁፅፃር፣ ስምዒትካ ኣብ ትሕቲ ቁፅፅርካ ምግባር ዝብል ትርጉም ኣለዎ። እዚ ድማ ብፍላይ ምስ ስጋዊ ርክብ ዝምልከት እዩ። ስጋዊ ስምዒት ኣብ ሰብ ዘሎ ከም ሓዊ እዩ። ሓዊ ፀብሒ ተፍልሓሉ፣ ሓዊ ትሞቆሉ፣ ብጥንቃቐ እንተሒዝካዮ። ጠቓሚ እዩ ሓዊ። ብጥንቃቐ ተታሒዙ ሓዊ ኸ እንታይ እዩ? መዕነዊ እዩ። ሃገር የዕኑ፣ ቤት የዕኑ፣ ዘይገብሮ ነገር የለን ማለት እዩ። ዲስትሮይ እዩ ዝገብር ማለት እዩ። ስጋዊ ስምዒት ኣብ ሰብ ዘሎ ድማ ልክዕ ከምኡ እዩ። ብስርዓት ተተታሒዙ ፅቡቅ እዩ፣ ጠቓሚ እዩ፣ ኣድላይ እዩ። ብወጃህላ ተተታሒዙ ስርዓት ተዘይተገቢርሉ፣ ከምቲ ኣምላኽ ዝደልዮ እንተዘይኮይኑ ኸዓ መዕነውን መፍረስን ነገር ከም ዝኾነ ነቕልበሉ። እዚ ኢንክራቲያ ኢልዎ ዘሎ ሰልፍ ኮንትሮል፣ ርእስኻ ምግታእ፣ ርእስኻ ምቁፅፃር፣ ርእስኻ ምምላኽ፣ ብፍላይ ከዓ ምስ ስጋዊ ርክብ ብዝምልከት ሰልፍ ኮንትሮል ክህልወካ ከም ዘለዎ እዩ ቃል ኣምላኽ ሕጂ ኣብዚ ዝምዕደና ዘሎ። እዚ ድማ ብፍላይ ምስ ስጋዊ ርክብ የመልክት። ርእስኻ ዘይምግታእ፣ ስምዑኒ፣ ወይ ከዓ ስምዒትካ ዘይምቁፅፃር ዝብል ሓሳብ ልክዕ ከምቲ ኣብ ግብሪ ሃዋርያት ተፃሒፉ ዘሎ ብዛዕባ እታ መርከብ ብምኽንያት ማዕበል ክቆፃፀርዋ ስለ ዘይከኣሉ ስዲ ትኺድ ሓደግዋ ዝብል ልክዕ ምስኡ ይሰማማዕ። ሰልፍ ኮንትሮል ዘይብሉ ልክዕ ስዲ ከም ምኻድ ዓይነት እዩ ዝኸውን። ኣብ ግብሪ ሃዋርያት ምዕራፍ 27 ጥቕሲ 15 ድሕሪ ኣንቢብና እንታይ ከም ዝብል ክንሪኦ፣ ሃዋርያ ጳውሎስ ተኸሲሱ ንሮማ ክኸይድ ከሎ ብመርከብ ኣውራክሌዶን ዝተባህለ ማዕበል ተላዒሉ ነታ መርከብ ምስ ኣናወፃ፣ ኣብቲ ቃል ኩሉ ፀጊምዎም ክቆፃፀርዋ ስለ ዘይከኣሉስ እንታይ እዮም ዝገበሩ? ነታ መርከብ እንታይ ገይሮማ? ፈንዮማ። ትኺድ ሓደግናያ እብል። እንታይ ይብል እቲ ቃል? ነታ መርከብ መንዚዑ ምስ ወሰዳ፣ እቲ ማዕበል ማለት እዩ፣ ንሳ ነቲ ንፋስ ክትቃወሞ ስለ ዘይከኣለት፣ ሬዚስተንስ ስለ ዘይነበራ፣ ስዲ ትኺድ ሓደግናያ። እታ ስዲ ትኺድ ሓደግናያ። እንታይ ኢለያ ዘለኹ? ኢንክራቲያ። ስዲ ትኺድ ለቒቕካያ፣ ፍኑ፣ ልቑ፣ ኮንትሮል ዘይብሉ ማለት እዩ። እቲ ካፕቴን ሲ ኣብታ መርከብ ኮፍ ኢሉ ኣሎ። እቲ ካፕቴን ግን ዩዝፉል ኣይኮነን፣ ዩዝለስ እዩ። ክዝውር ኣይክእል፣ ክጠውያ ኣይክእል፣ ከመዓራርያ ኣይክእል። እንታይ እዮም ገይሮማ? ገዲፎማስ ንመን ሂቦማ? ነቲ ዝመፀ ማዕበል ሂቦማ። እቲ ማዕበል ተደልዩ ናብ መንደቕ ከጋጭዋ ወይ ክሸቕላ እዩ፣ ኣብ ድላይ እዩ ዝወስዳ። ኩላቶም ስዲ ሓዲግናያስ ኣብ ድላይ፣ ድሓር ኣብ መሊጠ ትበሃል ዓዲ እያ ዓሪፋ፣ ተሸቂላ ማለት እዩ። ስለዚ ልክዕ ከምኡ ርእሱ ዘይገትእ ሰብ፣ ልክዕ ከምዚ ማዕበል ንመርከብ ወሲዳ ከም ድላያ ትገብራ፣ ሰልፍ ኮንትሮል ዘይብሉ፣ ርእስኻ ምግታእ ዘይብሉ ሰብ ከዓ ቀይዲ በትኽ ህይወት እዩ ዘለዎ። ኣብ ካልእ ስፍራ ከምዚ ዝብል ተፃሒፉ ኣሎ፣ ሰባት ርእሶም ዘይገትኡ ምስ ዝኾኑ ኣብ መትሓዚ ዘይብሉ ሞራላዊ ውድቀትን ዝርገትን እዮም ዝኣትዉ። ምንዝርና ከዓ ውፅኢት ናይቲ ርእስኻ ዘይምግታእ ባህሪ እዩ። ርእስኻ ዘይምግታእ ብሓፈሻ ድማ ኣብ ልቑቕ ቀይዲ በተኽ ወይ ስዲ ዝኾነ ህይወት እዩ ዝሸመካ። በዚ ምኽንያት ድማ ኩሉ ርኽሰት ንምግባር ፍኑ ትኸውን። ኤፌሶን 4 ምዕራፍ ርኢናዮ ኣለና። ንሳቶም ብሰሪ እቲ ልቦም፣ ብሰሪ እቲ ኣባታቶም ዘሎ ድንቁርና ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም፣ ጥቕሲ 19፣ ድንዙዛት ኮይኖም ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ፣ ናብ ዕብዳን ክሬዚ ኮይኖም ማለት እዩ። ተለቂቖም ገደብ የብሎምን፣ ደረት የብሎምን፣ ሕጊ የብሎምን፣ ስርዓት የብሎምን፣ ቅጥዒ የብሎምን። ምኽንያቱ ኣእምሮኦም ደንዚዙ እዩ። ካብ ህይወት ኣምላኽ ተቖሪጾም እዮም። ናይ ኣምላኽ ነገር የብሎምን። ስዲ ኸይዶም ኩሉ ዓይነት ርኽሰት ንምግባር ክሬዚ፣ ጽሉላት ከም ዝኾኑ፣ ንዕብዳን ከም እተለቐቑ ገይሩ ይዛረብ። ሃዋርያ ጳውሎስ ሓደ እዋን ኣብ ቤት ማእሰርቲ ተኣሲሩ ከሎ፣ ራእሲ ፌሊክስ ናይ ሮማ፣ ራእሲ ፌሊክስ ሰበይቱ ድማ ድሩሲላ ኣይሁዳዊት፣ ብዛዕባ ክርስቶስ ክነግሮም ጳውሎስ ጸዊዖሞ። ጳውሎስ ድማ ብዛዕባ ጽድቅን ቅድስናን ንጽህናን ትብል ኣላ፣ ሰልፍ ኮንትሮል፣ ምግታእ ርእስኻን ብዛዕባ እቲ ዝመጽእ ፍርዲ ኣምላኽ ንራእሲ ፌሊክስን ንድሩሲላን ምስ ነገሮም፣ ፌሊክስ ሰንቢዱ፣ "ደሓን ሕጂ ኪድ፣ ካልእ መዓልቲ ክጽውዓካ እየ" ኢሉ ኣሰናቢትዎ። እንተንቢብና ኣብ ግብረ ሃዋርያት ምዕራፍ 24 ጥቕሲ 24 ንረኽቦ። ከምዚ ይብል፣ ድሕሪ ሓያሎ መዓልቲ ኸኣ ፌሊክስ ምስቲ ኣይሁዳዊት ድሩስላ ሰበይቱ መጺኡ ንጳውሎስ ልኢኹ ጸዊዑ፣ ብዛዕባ እምነት ክርስቶስ የሱስ ካብኡ ሰምዐ። ብናይ ጽድቅን ንጽህናን ብናይቲ ዝመጽእ ፍርድን ምስ ነገሮ ግና ፌሊክስ ሰንቢዱ። እዛ ሰንቢዱ ትራማታይዝ እዩ ኮይኑ፣ ጃጅዩ፣ ነፍሱ ኩሉ ያንቀጥቂጡ፣ ረሃጽ ብረሃጽ እዩ ኮይኑ። ጳውሎስ ክዛረቦ ከሎ ብዛዕባ እቲ ዝመጽእ ፍርዲ፣ ሰልፍ ኮንትሮል ንዘይብሎም ሰባት እግዚኣብሔር ኣብ ልዕሊኦም ዝሰዶ ፍርዲ ምስ ነገሮ፣ ራዕራዕ ኢልዎ፣ "ኪድ ሕጂ" ኢልዎ፣ "ካብ ቅድመይ ርሓቕ ሕጂ፣ ብዝምችዋኒ ግዜ ክጽውዓካ እየ" ኢሉ እዩ ሰዲድዎ። ንምንታይ ከምኡ ከም ዝበሎ እቶም ተምሃሮ መጽሓፍ ቅዱስ ክብሉ ከለዉ፣ እታ ኣይሁዳዊት ሰበይቲ ድሩሲላ ናይ ካልእ ሰብኣይ ሰበይቲ እያ ዝነበረት። ድሩሲላ ሰበይቱ እያ። ራእሲ ፌሊክስ ብዓመፅ እዩ ነታ ኣይሁዳዊት ድሩሲላ ካብ ቀዳማይ ሰብኣያ ዝወሰዳ። ስለዚ ብዝሙት እዩ ምስኣ ዝነብር ዝነበረ። ፌሊክስ ፈጺሙ ነፍሱ ዘይገትእ ልቑቕ ህይወት፣ ቀይዲ በተኽ ህይወት ስለ ዝነበሮ፣ ሃዋርያ ጳውሎስ ብዛዕባ ርእስኻ ምግታእን ነቶም ርእሶም ዘይገትኡ ንዘመውትን ድማ ኣምላኽ ከም ዝፈርዶም ምስ ነገሮ፣ ፌሊክስ ሕልንኡ ስለ ዝወቐሶ ነፍሱ ኣዕገርጊርዎ እዩ ሰንቢዱ። "ኪድ ካባይ፣ ብዝምችወኒ ግዜ ክጽውዓካ እየ" ዝበሎ፣ ኣብ ዝሙት ይነብር ስለ ዝነበረ፣ ንዘመውቲ ኣምላኽ ክፈርዶም እዩ ምስ በሎ፣ ቀይዲ በተኽ ህይወት ንዘለዎም እግዚኣብሔር ፊት ንፊት ክገጥሞም እዩ ምስ በሎ፣ ሰንቢዱ ኣዕገርጊርዎ እዩ ኣሰናቢትዎ። ስለዚ ምንዝርና ውጽኢት ናይቲ ርእስኻ ወይ ርእስኻ ዘይምግታእ እዩ። ኣብዚ ክፍሊ እዚ ኩሉ ርኽሰት ዝብል እውን ምስኡ ተተሓሒዙ ኣሎ። ኩሉ ርኽሰት ዝብል ንኹሉ ዓይነት ዘይሞራላዊ ባህርያት እዩ ዘመልክት። ርኽሰት ዝብል ካብቲ ኣካታርሲያ ዝብል ቃል ግሪክ ዝተተርጎመ እዩ። ንኹሉ ዘይሞራላዊ ባህርያት ዘመልክት ክኸውን ከሎ፣ ብፍላይ ግና ምስ ምንዝርና ዝተተሓሓዘ ባህሪ እዩ። ጎይታ የሱስ ንኹሉ ዘይሞራላዊ ባህርያት ኣመልኪቱ ንባህሪ ፈሪሳውያን ክዘልፎም ከሎ ምስ ዝመሽመሸ ሬሳ ሰብ ኣተሓሒዙ ተጠቒሙሉ ኣሎ። ርኹስ፣ እቲ ናይ ዝሙት ርኽሰት፣ እቲ ናይ ዕብዳን ርኽሰት ጎይታና የሱስ ከመሳስሎ ከሎሲ ምስ ዝመሽመሸ ሬሳ ሰብ ኣተሓሒዙ፣ ርኹስን ርኽሰትን ዝመሽመሸ ሬሳ ሰብን ሓደ እዩ ኢሉ ንፈሪሳውያን ክዘልፎም ከሎ ከምዚ ኢልዎም፣ ኣቶም ግቡዛት ጸሓፍትን ፈሪሳውያንን፣ ወጻኢኡ ጽቡቕ ኮይኑ ዝረአ፣ ውሽጡ ግና ኣዕጽምቲ ምዉታት ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹም እሞ ወይለኹም ኢሉ ክፍኣትን ርኽሰትን ማዕረ ክንደይ ኣጸያፊ ምዃኑ ክገልጽ ምስ ዝጨነወ ሬሳ ሰብ ብምምስሳል ይገልጾ። ኣብ ሓድሽ ኪዳን ድማ ኣብ ካልእ ስፍራ ነቲ ርኽሰት ዝብል 10 ግዜ ዝኸውን ምስ ምንዝርና ብምትሕሓዝ ይጥቀመሉ። ኣብ ሮሜ ንመልከት። ርኽሰት፣ ምንዝርና ርኽሰት ተባሂሉ ይጽዋዕ። ምስ ርኽሰት ሕጂ ገለ ጥቕስታት ክነንብብ ኢና። ምሳይ ክትዕገሱ፣ ተዓጊስኩም ክትከታተሉ ኢኹም። ራእይ ዮሃንስ፣ ራእይ ዮሃንስ ምዕራፍ 17፣ ሮሜ ምዕራፍ 1፣ ቅድም እታ ሮሜ ምዕራፍ 1 ርኽሰት ምስ ምንዝርና ከም ዝተሓሓዝ። ጥቕሲ 25፣ ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ፣ ኣብ ክንዲ ፈጣሪ ንሱ ንዘለኣለም እተባረኸ እዩ። ኣሜን። ንፍጡር ስለ ዘምለኹን ዘገልገሉን ኣምላኽ ከኣ ድሕሪኡ እንታይ ኢሉ? ስጋ ሓድሕዶም ከሕስሩ፣ ብትምኒት ልቦም ንርኽሰት ኣሕሊፉ ሃቦም። ስለዚ እታ ርኽሰት ትብል ምስ ምንዝርና ተተሓዝ፣ ንሓድሕዶም እቲ ንቡር ተራኽቦ ሰብኣይ ምስ ሰበይቲ ሓዲጎም እኳ ሰብኣይ ምስ ሰብኣይ ናብ ምንዝርና ከም ዝኸዱ ይዛረብ። ኣብ ራእይ ዮሃንስ ምዕራፍ 17 ከኣ ነቲ ርኽሰት ምስኡ ተሓሒዝዎ ኣሎ። ጥቕሲ 4ን 5ን፣ እታ ሰበይቲ ኸኣ ቀይሕ ግምጃን ቀይሕ ውጹእ ክዳንን ተወንዚፋ፣ ብወርቅን ክቡር እምንን ኣዕናቑን ተሰሊማ ነበረት። ሽዑ ረእይዎ፣ ርኽሰት ምንዝርናኣ ዝመልአ ዘፈንፍን ጽዋእ ወርቂ ኣብ ኢዳ ሒዛ ነበረት። እቲ ርኽሰት ኣብዚ ኸኣ ምስ ምንዝርና፣ ምስ ዝሙት ኣተሓሒዙ ይዛረበሉ። ጥቕሲ 5፣ ኣብ ግንባራ ኸኣ ምስጢር እታ ዓባይ ባቢሎን፣ ሽዑ እንታይ ኢልዋ? ኣደ ኣመናዝርን ኣደ ርኽሰት ምድርን ዝብል ስም ጽሑፍ ኣሎ ኢሉ ንርኽሰት ምስ ዝሙት ኣተሓሒዙ ይዛረበሉ። ኣብ ቆሎሴ ምዕራፍ 3 እውን ንርኣዮ። ጥቕሲ 5፣ ሎሚ ቁሩብ ክትዕገሱኒ ኢኹም፣ ውድእ ኣቢለ ክኸይድ እዚአን ካልኣይ ከይዶም እሞ ከቢድ ሓያል ዝኾነ ትምህርቲ እዩ። ምዕራፍ 3 ጥቕሲ 5፣ ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ ምስ በለ፣ ምንዝርና፣ ርኽሰት፣ ፍትወት ስጋ፣ ኩለን ምስ ስጋዊ ርክብ ዝተተሓሓዛ እየን። ብደንቢ ገይረ ኣስተውዒለለን ብዙሕ ግዜ ሕልፍ ኢለ ዘንብበን ነይረ። እዛ ቆሎሴ ምዕራፍ 3 ብምሉአን ግን ተርኢናየን፣ ምንዝርና ኢሉ፣ ርኽሰት፣ ኩሉ ምስ ዝሙት ተተሓዘ፣ ፍትወት ስጋ ምስ ዝሙት ተተሓዘ፣ ክፉእ ትምኒት፣ ስስዐ፣ ኩሉ ምስ ዝሙት ተተሓዘ። እዚ ድማ ኣምልኾ ጣዖት እዩ ኢሉ ብዛዕባ ዝሙት ይዛረብ። ስለዚ ኣካላትኩም እንታይ ግበሩ? ቅተሉ። ካልኣይ ቆሮንጦስ ከዓ ንመልከት፣ ምዕራፍ 12 ጥቕሲ 21። እዚኣ ደጊምና ድሓር እውን ክንሪኣ ኢና። ሃዋርያ ጳውሎስ ንሰብ ቆሮንጦስ ከምዚ ኢልዎም፣ ክምለስ ከለኹ ኣምላኸይ ኣብ ቅድሜኹም ከየዋርደኒ፣ ኣነ እውን በቶም ቀደም ሓጢኣት ዝገበሩ እሞ ካብቲ ዝገበርዎ ርኽሰት ትብል ኣላ። ርኽሰት ምንዝርን ዕብዳንን ዘይተነስሑ ብዙሓት ከይጉሂ እፈርህ ኣለኹ። እዞም ሰብ ቆሮንጦስ ድሓር ክንሪኦም ኢና፣ ኣዝዮም ዝዓበዱ ሰባት እዮም ነይሮም። ቀዳማይ ተሰሎንቄ ራብዓይ ምዕራፍ እውን ሓዝዎ፣ ካብ 6 ክሳብ 7። ካልኣይ ጴጥሮስ ካልኣይ ምዕራፍ ጥቕሲ 13። ኣብዚ እውን ነቲ ርኽሰት ምስ ዝሙትን ዕብዳንን ኣተሓሒዙ ክገልጾ ከሎ ንሪኦ። ስለዚ ርኽሰትን ምንዝርናን ተተሓሒዙ እዩ ዝኸይድ። ምንዝርና ርኽሰት እዩ። ናይ ምንዝርና ዕብዳን፣ ናይ ምንዝርና ዕብዳንን ርኽሰትን ኣብ ዓለም ከመይ ነጊሱን ሰልጢኑን ከም ዘሎ ካብ ኣዒንትና ስውር ኣይኮነን፣ ሓዙን እዩ። ዓለም ንዝሙት ብሽም ፍቕሪ እናመሳመሰት ኣብ ከመይ ዝመሰለ ዘይተኣደነ ጥፍኣትን ዕብዳንን ኣትያ ከም ዘላ ንርኢ ኣለና። ንኹሉ ንቡርን ዘይንቡርን ግብሪ ሰዶማውነትን ሕንቃቕን መወዳእታ ዘይብሉ ቅጥዒ ዘይብሉ ርኽሰትን ምንዝርናን እናገበረት ኣብ ክትወፀሉ ዘይትኽእል ደልሃመት ተሸሚማ ንጥፍኣት ትውንጨፍ ከም ዘላ ኣብ ኩላህና ቁልዕ እዩ። እዚ ኣብ ዓለም ዝረአ ዘሎ ናይ ዝሙት ዕብዳን፣ ኮንተምፖራሪ ሴክስ ማድነስ ዝብልዎ ማለት እዩ፣ ኣብ ዓለም ጥራይ ተሓፂሩ ኣይተረፈን። ኣብታ ብኩሉ ሸነኻ ቅድስትን ክብርትን ክትከውን ዝተፀውዐትን ዝተፈልየትን ማሕበር ክርስቶስ እኳ መገዲ ረኺቡ፣ ዝዒጉ፣ ልሒኹ ከም ዝኣተወ ካብ ኩልና ስውር ኣይመስለንን። ማሕበር ክርስቶስ እቲ ኣብ መንጎ ሓጢኣትን ጽድቅን ናይ ምፍላይ ዓቕማ ሞይቱ፣ ብኩሉ ዓይነት ርኽሰትን ምንዝርን ግብሪ ሰዶማዊነትን ሕንቃቐን፣ ሕንቃቐ ማለት ለዝቢያን ማለት ሕንቁቓት ተባሂሎም እዮም ዝፅውዑ ኣብ መፅሓፍ ቅዱስ። ሕንቃቐን ከም ዘይነውሪ ጌራ ክትቅበሎን ከተስተናግዶን ከላ ንርኢ ኣለና። ኣብተን ስመን ማሕበር ክርስቶስ ተባሂለን ዝስመያ ቤተ እምነታት ከይተረፈ ንምእማኑ ዘሸግር፣ ነዚ ርኽሰትን ሓጢኣትን ምንዝርናን ዕብዳንን ከም ቅቡልን ንቡርን ቆጺረን ብዕሊ ተቐቢለንኦ ይጓዓዛ ኣለዋ። ዝሙትን ርኽሰትን ግና ንቡርን ቅቡልን ክትገብሮ ኢልካ ሽም እንተቐየርካሉ፣ ጥዑም ዝመስል መግለጺ እንተውጻእካሉ፣ ብጸጋ ኣምላኽ ከም እተኸድነ ጌርካ ደሓን ክትገብሮ እውን እንተፈተንካ፣ ሓጢኣትን ርኽሰትን ጽዩፍን ምዃኑ ግና ክትልውጦ ኣይከኣልን እዩ። ምንዝርናን ዕብዳንን ንኣምላኽ ምብዳልን ኣንጻር ሕጊ ኣምላኽ ምኻድን ምዃኑ፣ ቁጥዓን ፍርድን ኩነኔን ካብ ኣምላኽ ከም ዘስዕብ እዚ ዘይከሓድ ኣምላኻዊ ሓቂ እዩ። ኩላህና ኣብ ቆሮንጦስን ከነውጽእ ኢና። ምንዝርና ድላይና እንተገበርናዮ ካብ ኪዳን ወጻኢ ዝኾነ ኩሉ ዓይነት ግብረ ስጋ ኣንጻር ኣምላኽ ኦፈንድ እዩ ዝገብሮ ንእግዚኣብሔር። 24,000 ክንመጽእ ኢና። 24,000 ከም ቅጽበት እግዚኣብሔር ተቖጢዑ ዝቐተለሉ መዓስ እዩ እንተልና፣ ናይ ምንዝርና ዕብዳን ኣብ እስራኤል ምስ መጸ እዩ። ከመይ ኢሉ ከም ዝመጸ ኸዓ ክንሪኦ ኢና ትሕት ኢልና። እዘን ክልተ ቃል እዚአን ግን ኣብ ቆሮንጦስ ዝኾነ ነገር ክንርኢ ኢና። ንሰብ ቆሮንጦስ ኣብ ሓምሻይ ምዕራፍ ምስ በጻሕና፣ ቀዳማይ ቆሮንጦስ፣ ዝገርመኩም ሰብ ቆሮንጦስ ቤተ ክርስቲያን ሲ ፋሚሊያሪቲ ስፒሪት ለሚዳቶስ ደሓን ኮይኑ ተሰሚዕዋ፣ ተሰማሚዕዋ ክትነብር ትኽእል እያ። ሰብ ቆሮንጦስ ኣንብብዎ ኢኹም፣ ዝበዝሐ ህያባት ናይ መንፈስ ቅዱስ ዘለዎም፣ ፈውስን ራእይታትን ዘለዎም ሰባት እዮም። ኣንብብዎ ቆሮንጦስ። ጸለይቲ ሰባት እዮም። ናይ ኣምላኽ ሰባት እዮም ሰብ ቆሮንጦስ። ግና ብዙሕ ጉድለታት ነይርዎም። ሓደ ምፍልላይ ከም ዝነበሮም ይነግር። ኣብ ሓምሻይ ምዕራፍ ምስ ኣተና ኸዓ ብዝሙት ዝመላለሱ ሰባት ኣብ ማእከሎም ኮፍ ኢሎም የምልኹ ነይሮም። እቶም ብዝሙት ዝመላለሱ ሰባት ኣብ ማእከሎም ኮፍ ኢሎም ከለዉስ ምእንቲ ክንስሑ ኢሎም ሲ ምንም ስጉምቲ ይወሰዱ፣ ተሰማሚዕዎም ስቕ ኢሎም ብሓንሳእ ምስኦም ይመላለሱ ከም ዝነበሩ ቃል ኣምላኽ ይነግረና። ጳውሎስ ሕጂ ኣብ ካልእ ቦታ ኮይኑ፣ ኣብ እስር ቤት ኮይኑ ክጽሕፈሎም ከሎ ከምዚ ኢሉ ጽሒፍሎም። ቀዳማይ ቆሮንቶስ ሓምሻይ ምዕራፍ ካብ ጥቕሲ 1፣ ምንዝርና ብስሩ ከምኡ ዝበለ ምንዝርናስ ኣብቶም ኣህዛብ እኳ ዘየልቦ፣ ማለት ሓደ ካባኻትኩም ነታ ሰበይቲ ብኡ ከም ዘእተወ ይውረየልኩም ኣሎ። ምስናይ እዚ ኸዓ ተነፊሕኩም ኣለኹም እሞ፣ እዚ ግብሪ እዚ ዝገበረ ካብ ማእከልኩም ምእንቲ ክርሕቕ ኢልኩም ከቶ ኣይጎየኹምን። ኣነ ግና ብስጋይ ርሑቕ ክንሰይ፣ ብመንፈሰይ ምሳኻትኩም እየ። ንስኻትኩምን መንፈሰይን ብስም ጎይታና የሱስ ክርስቶስ ተኣኪብና ከለና፣ ብሓይሊ ጎይታና የሱስ እዚ ከምዚ ዝገበረ መንፈሱ በታ መዓልቲ ጎይታ የሱስ ምእንቲ ክድሕንሲ፣ ስምዑ፣ ንጥፍኣት ስግኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደዮ ኣለኹ። ነቲ ብዝሙት ዝመላለስ እስኻትኩም ኮፍ ኢልኩም ሲ ፍረድዎ፣ ግንሕዎ። ክትገንሕዎ ከለኹም ኣነ ብርሑቕ ከለኹ መንፈስ ምሳኹም ኣለኹ፣ ጎይታ ኸዓ ምሳኹም ኣሎ። ብሓይሊ ጎይታ እዚ ሰብዚ ሲኦል ምእንቲ ከይከይድ፣ መዕለቢኡ ገሃነም እሳት ምእንቲ ከይከውን ሲ ሕጂ ምእንቲ ክቕጻዕ ብስልጣን ኣሕሊፍና ንህቦ ኣለና። ንመን? ንመን እዮም ዝህብዎ ዘለዉ? ኣብ ምንታይ ይህብዎ ኣለዉ? ንሰይጣን ንህቦ ኣለና። ሰይጣን ከም ድላዩ ክገብሮ፣ ክዕብዶ ድዩ ክጸውዖ ድዩ ድላዩ ክገብሮ፣ ንሰይጣን ስግኡ ክሓስር። ምኽንያቱ ምንዝርና ማዕረ ክንደይ ከቢድ ምዃኑ ከነስተውዕል ይግብኣና እዩ። ምንዝርና ኣብ እግዚኣብሔር ኣምላኽ ፍንፉን እዩ። ምንዝርና የቕጽዕ እዩ። ቁጥዓ ኣምላኽ የውርድ እዩ። ነዞም ሰባት እዚኣቶም ኮፍ ኢልኩም ኣለኹም፣ ኣይተሰማሚዕኩም፣ ምንም ነገር ኣይገበርኩም፣ ኣይተሓጎስኩልኩምን ኣለኹ። ሕጂ ግና ኣነ እነግረኩም ኣለኹ፣ ገለ ነገር ግበሩ። ኣውጽዎ ሰብ እዚ ኢልዎም። ኣውጽዎ ካብ ማእከልኩም። He has to remove። ምኽንያቱ ክብሪ ኣምላኽ ኣብኡ ኣይጸንሕን እዩ። ፍርዲ ኣምላኽ እዩ ዝመጽእ። ፍርዲ ኣምላኽ ከይመጽእ ከሎስ ምእንቲ ክልተ ፍርዲ ከይፍረድ እቲ ሰብ ኣብ ምድሪ ተኾኒኑስ ኣብ ሰማይ ከኣ ምእንቲ ከይኮነን ኣብዛ ምድሪ እዚኣ ግና ክቕጻዕ። እግዚኣብሔር ኣብ ምድሪ ከም ዝቐጽዕ ተማሂርና ኣለና። እቶም ናይ ረቡዕ ዘለኹም እግዚኣብሔር ኣብ ምድሪ እውን ብሞት ይቐጽዕ እዩ ኢልና ተዛሪብና ኣለና። ሰብ ቆሮንጦስ እንተ ደኣ ርኢናዮ ኣብ ቀዳማይ ቆሮንቶስ ምዕራፍ 11፣ ኣብ ማእከልኩም ድኹማት፣ ኣብ ማእከልኩም ሕሙማት፣ ኣብ ማእከልኩም ዝሞቱ እውን ኣለዉ። ከመይሲ ነቲ ናይ የሱስ ክርስቶስ ዝተሰቕለሉ መስቀል ደፊርኩሞ፣ ንዒቕኩሞ ኢሉ ኣብ ቆሮንቶስ ምዕራፍ 11 ተዛሪቡ ኣሎ። ይቐጽዕ እግዚኣብሔር። ንምንታይ ይቐጽዕ? ኣብ ምድሪ ከለና ኣብ ሰማይ ምእንቲ ከይንኹነንሲ ኣብ ምድሪ እንታይ ንኸውን? ንቕጻዕ። ስለዚ ነዚ ሰብ እዚ ነጋንንቲ ይህቦ ኣለኹ። ብዝሙት ዝመላለስ ዘሎ ሰብ፣ ብምንዝርና ዝመላለስ ዘሎ ሰብ ክቕጻዕ ንሰይጣን ኣሕሊፈ ሂበ ኣለኹ። ምዕራፍ 6 ቃረዩ ቀዳማይ ቆሮንቶስ ቀጻሊ እዩ። 5 ምዕራፍ 6 ቀዳማይ ቆሮንቶስ ብዛዕባ እዚ ይዛረብ። ካብ ጥቕሲ 13፣ ካብ ጥቕሲ 13 ድማ ቀዳማይ ቆሮንቶስ 6፣ ብልዒ ንኸብዲ፣ ከብዲ ኸኣ ንብልዒ እዩ። ኣምላኽ ግና ነዝን ነትን ከጥፍኦም እዩ። ስጋ ንጎይታ፣ ጎይታ እውን ንስጋ እዩ እምበር፣ ስጋስ ንምንዝርና ኣይኮነን። ኣምላኽ ድማ ከምቲ ንጎይታና ዘተንስኦ፣ ንኣና እውን ብሓይሉ ከተንስኣና እዩ። እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣርስኸ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ያእ፣ ኣይፋሉን። እቶም ክልተ ሓደ ስጋ ክኾኑ እዮም ብሁል እዩ እሞ፣ ምስ ኣመንዝራ ዝለገበ ምስኣ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጎይታ ዝለግብ ግና ምስኡ ሓደ መንፈስ እዩ። 18፣ ካብ ምንዝርና ህደሙ። ኣርባዕተ ነጥቢ። ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ካብ ስግኡ ወጻኢ እዩ። ዝምንዝር ግና ኣብ ገዛእ ስጋ እዩ ሓጢኣት ዝገብር። ብዋጋ ተዓዲግኩም ኢኹም እሞ፣ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩም እንዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ስጋ ናይ ኣምላኽ እዩ። እዚ እግዚኣብሔር ምንዝርና ጸልዩ። ካብ ሕጂ ዘንብበን ጥቕሲ ድማ እናስተውዓልኩም ትከዱ ኢኹም። ራእይ ዮሃንስ ክንከይድ ኢና። ራእይ ዮሃንስ እተን ቤተ ክርስቲያናት ዝተወቐሳሉን ዝተፈረዳሉን ፍርዲ ምንዝርና እዩ። ማሕበር ጴርጋሞን ትበሃል ኣብ ራእይ ዮሃንስ ካልኣይ ምዕራፍ ጥቕሲ 14 ክሳብ 16። ኣብዚ ራእይ ዮሃንስ ከነንብብ ከለና ሰለስተ ነገራት ክንርኢ ኢና ተጠቒሶም ዘለዉ። ሓደ በልዓም፣ ምህሮ በልዓም ኣሎ። ካልኣይ ምህሮ ኒቆላዎስ፣ ኒቆላውያን፣ ምህሮ ኒቆላውያን ኣሎ። እቲ ሳልሳይ ከዓ ምህሮ ኤዛቤል ኣሎ። ሰለስተ ምህሮ ኣሎ። ሰለስቲኡ ምህሮ ከዓ ሓደ እዩ። ምኽሪ በልዓም ዝሙት እዩ ትምህርቱ። ምኽሪ ኒቆላዎስ ከዓ፣ እቲ ኒቆላዎስ ዝገርመኩም ካበይ ከም ዝመፀ እንተ ደኣ ርኢናዮ፣ ዲያቆን እዩ ነይሩ። ካብቶም ሸውዓተ ኣብ ግብረ ሃዋርያት ምዕራፍ 6 ምስ መጻና፣ ሸውዓተ ዲያቆናት ተመሪጾም ከገልግሉ፣ እቲ ሓደ ካብኣቶም ኒቆላዎስ እዩ። ኒቆላዎስ ኣብ ሓደ ግዜ ትምህርቲ ቀይሩ ማለት እዩ። ኣብ መናፍቕነት ኣትዩ። ኣብ መናፍቕነት ምስ ኣተወ ሰዓብቲ ገይሩ፣ ኒቆላውያን ዝበሃሉ ናይ ኒቆላዎስ ሰዓብቲ እዮም። ስለዚ እቲ ዋና ዓላማኦም ትምህርቶም እንታይ ነይሩ? ኣምላኽ ምስ ስጋ ጉዳይ የብሉን፣ ምስ ውሽጢ እዩ። ስለዚ ብስጋኻ ጌርካ እንተዘሞኻ፣ ብስጋኻ ጌርካ ሓጢኣት ተገበርካ መንፈስካ ኣይትንከፍን እዩ ዝብል ትምህርቲ ዝምህሩ ዝነበሩ እዮም ማለት እዩ። ሰራም ዝኾነ ሓደገኛ ዝኾነ ትምህርቲ ዝምህሩ ነበሩ እዮም። በልዓም ከዓ እንተሪእናዮ ክንሪኦ ኢና። ናይ በልዓም ትምህርቲ ድማ በልዓም ክረግም ምርጋም ክእለት ምስ ሰኣነ ኣምላኽ ምስ ከልከሎ፣ ብኣድጊ ገይሩ ኣእጋሩ ራፂሙ ብዙሕ ነገራት ገይሩ ብኩሉ ምስ ተኸልከለ ምዃኑ ምስ ኣበዮስ ንባላቅ፣ ንንጉስ ባላቅ ፀዊዑ ንእስራኤል እንድሕር ክትረኽቦ ደሊኻሲ ብዝሙት ኢኻ ትረኽቦ ከተውድቖ እንተደሊኻ ኢልዎ። ነዘን ሞኣባውያን ነዘን ምሳኻ ዘለዋ ኩለን ኣንስቲ ፅቡቓት ምረፅ እሞ ንዓኣተን ኣብቲ ውሽጢ ኣትየንሲ ልቢ ናይቶም ኣሰብኡት ይዘርፋ፣ ናብ ናትካ ኣምላኽ ከዓ ይውሰድኦ። ልክዕ ከዓ ተዓዊቱ። ብናይ ዝሙት መንፈስ እዩ ንእስራኤል ኣውዲቕዎ። ብናይ ዝሙት መንፈስ ንእስራኤል ምስ ኣውደቖ እግዚኣብሔር ተቖጢዑ ከዓ 24,000 ሰባት ቀቲሉ። ከቢድ ዝኾነ እዩ። ኣብ ነህምያን ኣብ እዝራን ከነንብብ ከለና ፊንሃስ ዝበሃል ሓደ ግዜ ሓውና ዮሴፍ ነጊሩና ኣሎ። ፊንሃስ ቅንኣተይ ቀኒኡ እዩ ኢሉ። ብምንዝርና ደቂሶም ከለዉ ሰብኣይን ሰበይትን ብሴፍ ገይሩ ንክልቲኦም ኣብኣ ከለዉ ወጊኡ ቀቲልዎም። እግዚኣብሔር ከዓ እቲ ቁጣዕ ዛርዩ ከውርዶ ዝደለየ ቁጣዕ ገዲፍዎ። እዚ ምንዝርና ከቢድ እዩ። ናይ ኤዛቤል መንፈስ ከዓ እንተሪእናዮ ንሱ እዩ። ኤዛቤል ብምንዝርና ጌራ ንኣክኣብ ኣሸፊታቶ ልቡ፣ ናብ ካልኦት ኣማልኽቲ ወሲዳቶ። የሁ ሕነ ክፈዲ እግዚኣብሔር ምስ ኣልዓለ እውን ከተስሕቶ ኢላ ተኳሒላ ተሰሊማ፣ ኣንታ ዝምሪ ከመይ ዝበልካ ቀታሊ ጎይትኡ ሕጂ ኸዓ መጺእካ ኢላ ዝተፈሻሺላ እያ መጺኣቶ። ብዝሙት ከተውድቖ እያ መጺኣ። ስለዚ ዝሙት ሓደገኛ መንፈስ እዩ። ምንዝርና ሓደገኛ መንፈስ እዩ። ኣንጻር ጽድቂ እግዚኣብሔር እዩ። ኣንጻር ቅድስና እግዚኣብሔር እዩ። ኣንጻር ልዑል ኣምላኽ እዩ። ንሕና ተዋሂቡና ዘሎ ስጋ ኣካል ክርስቶስ እዩ። ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ንመቕደስ ኣምላኽ ወሲደ ዶ ናብ ጣዖታት? እቲ ኣብ ካልኣይ ቆሮንቶስ ተጻሒፉ ዘሎ ቢላልን ክርስቶስን እንታይ ርክብ ኣለዎ? ብርሃንን ጸልማትን እንታይ ርክብ ኣለዎ? ንመቕደስ ኣምላኽ ምስ መቕደስ ክርስቶስ እንታይ ርክብ ኣለዎ ተባሂሉ ተጸዊዑ ዘሎ ብዝሙት ምስ ኩሉ ይሕወሱን ይዓብዱን ስለ ዝነበሩ ተፈለዩ ኢሉ ቃል እግዚኣብሔር ኣምላኽ ክምዕደም ከሎ ንርኢ። እዛ ጴርጋሞን ትበሃል ቤተ ክርስቲያን ክዛረብ ከሎ ራእይ ዮሃንስ ምዕራፍ 2 በጺሕናዮ ዘለና። ነዚ ኣብ ቅድሚ ደቂ እስራኤል መንሳተቲ ንምግባር ንጣዖታት እተሓርደ ክበልዑን ክምንዝሩን ንባላቅ ዝመሃሮ ምህሮ በለዓም ዝሓዙ ስለ ዘለዉኻ ግና ቁሩብ ነገር እዛ ቤተ ክርስቲያን እዚኣ ተናኢዳሲ ግን ኢሉ ኣለዉ ኣብ ማእኸልካ ኣብታ ማሕበር ኣለዉ። እንታይ ዝሓዙ? ምህሮ በለዓም። ብዝሙት ዝመላለሱስ ኣብ ማእከልካ ኣለዉ። ጽቡቕ ነገር ብዙሕ እኮ ጠቒሱ እዩ። ኣብታ ሰይጣን ዝነገሳ ቦታ ከም ትቕመጥ ንኣንቲጳስ ነቲ ኣገልጋሊየ ክሓርድዎ ከለዉ ደው ኢልካ ንእምነት ከም ዘይከሓድካ ርእየካ ኣለኹ። ንስኻ እሙን ኢኻ፣ ተኣሚንካ ትመላለስ ኣለኻ። ግን ዘመውቲ ኣለዉ ማእከልካ፣ ዝምንዝሩ ግና ኣለዉ ኢልዎ። በዛ መንገዲ እዚኣስ ንምህሮ ኒቆላውያን ከዓ፣ ንምህሮ በለዓም ጥራይ ዘይኮነ ምህሮ ኒቆላውያን the same thing እዩ ዝሓዙ ኣለዉ። ስለዚ ተነሳሕ፣ እንተዘይተነሳሕካስ ቀልጢፈ ክመጽእ ብሰይፊ ኣፈይ እውን ክወግኣካ እየ ኢሉ ይዛረብ። እንደገና ኣብ ራእይ ዮሃንስ ቀጺልና ምዕራፍ 2 ካብ ጥቕሲ 20 ውርድ ኢልና እንተንቢብና ከዓ ከምዚ ይብል፣ ግናኸ ነታ ነቢት እየ እናበለትሲ ነቶም ኣገልገልተይ ክምንዝሩ ንጣዖታት እተሰውአ ክበልዑ እትምህሮምን እተስሕቶምን ዘላ ኤዛቤል፣ ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ዘገርም ሪቫይቫል ከሎስ ገለ ገለ ግን ይኸይድ፣ ብውሽጢ ይኸይድ። ከይረኣኻዮ፣ ከይረኣኻዮ ብውሽጢ ውሽጢ ዝኸይድ መንሽሮ ኣሎ ማለት እዩ። ዝሙት ከምኡ እዩ፣ ውሽጢ ውሽጢ ዝኸይድ ሕማም እዩ። ከይተረኣየ ከይተገልጸ ዝኸይድ እዩ። እግዚኣብሔር ግን ዝሪኦ እዩ። እግዚኣብሔር ዝፍንፍኖ እዩ። እግዚኣብሔር ዝቐጽዖ ሓጢኣት እዩ። ስለዚ ኤዛቤል ሲ ኣብ ማእከልካ ኣላ ኢሉ፣ ነታ ሰበይቲ እዚኣ ስቕ ኢልካ ከዓ ምርኣይካ ረኺበልካ ኣለኹ፣ ምእንቲ ክትንሳሕ ኢለ ግዜ ሂበያ፣ ንሳ ግና ካብቲ ምንዝርና ክትንሳሕ ኣይደለየትን። እንሆ ኣነ ኣብ ዓራት ሕማም ከውድቓ እየ፣ ነቶም ምስኣ ዝመንዘሩ ኸዓ ካብቲ ግብራ እንተዘይተነስሑስ ናብ ብርቱዕ ጸበባ ከእትዎም እየ፣ ንደቃ እውን ብሞት ክቐትሎም እየ። ኣነ ልብን ኮላሊትን ዝምርምር ምዃነይ ከዓ ብዘለዋ ማሕበራት ክፈልጣ እየን፣ ነፍሲ ወከፍኩም እውን ከከም ግብሩ ክህቦ እየ ኢሉ ይዛረብ። እቲ ቀንዲ ደፋኢ ሓይሊ ናይ ምንዝርና ድማ ስስዐ እዩ። ኣብዚ ቃል እዚ ነጊሩና ኣሎ። ኩሉ ግዜ ምንዝርና ምስ ስስዐ ሓቢሩ ዝኸይድ ባህሪ እዩ። ስስዐ ከምቲ ኣብ ኤፌሶን ምዕራፍ 4 ዝረኣናዮ ይኣኽለኒ ዘይብል፣ መመሊስካ ሃበኒ ሃበኒ ዝብል ባህሪ እዩ። ስስዐ ርእሱ ዘማእከለን ብዛዕባ ካልእ ዘይዓጦን ዕግበት ርእሱ ጥራይ ዝደሊ ባህሪ እዩ። ድሌቱ መታን ከማልእ ኣብ ቅድሚኡ ዝጸንሖ ለኻኺሙን ጥሒሱን ኣጥፊኡን ዝኸይድ ዓይነት ባህሪ እዩ። ንምንዝርና ንቐይዲ በተኽ ዝኾነ ህይወትን ንዕብዳንን ኩሉ ግብሪ ርኽሰትን ድማ መበገሲኡን መንቀሊኡን ስስዐ እዩ። ስስዐ ኣንጻር እቲ ሓቀኛ ዝኾነ ኣምላኻዊ ፍቕሪ እዩ። እቲ ሓቀኛ ኣምላኻዊ ፍቕሪ ኣብ ክንዲ ብጻያ ርእሳ ትሕልፍ፣ ለጋስ፣ ናይ ብጻያ ዕጋበት ተቐድም፣ ብሓጎስ ብጻያ ትሕጎስ እምበር ብዓመጻ ባህ ዘይብላ፣ ብውድቀት ብጻያ ትጉሂ ተማልድ እያ እቲ ሓቀኛ ፍቕሪ። እታ ሓቀኛ ኣምላኻዊት ፍቕሪ ንጽህትን ቅድስትን እያ። እታ ብስስዐን ምንዝርናን እተመልአት መሲላዊት ፍቕሪ ግና ስስዐ ዝዝውራ፣ ዕግበት ርእሳ እምበር ብዛዕባ ብጻያ ዘይትሓሊ፣ ብምንዝርናን ዕብዳንን እትግለጽ፣ ሓቂ ዘይብላ፣ ንጽህና ዘይብላ፣ ብርኽሰት ዝተመልአት እያ። ግብረ ስጋን ምንዝርናን ሓይሉ ዘይተኣደነ እዩ። ሓይሊ ግብረ ስጋ ኣብ ዓለም ዘስዕቦ ጥፍኣትን ዕንወትን መወዳእታ የብሉን። ብሰሪ እዛ መሲላዊት ፍቕሪ፣ ብሰሪ እዛ ብምንዝርናን ዕብዳንን እትግለጽ፣ ብስስዐን ፍትወትን ፍትወት ስጋን ትድፋእ መሲላዊት ፍቕሪ፣ ክንደይ ሓዳራት ዓንዮም፣ ክንደይ ቤተሰብ ፈሪሱ፣ ክንደይ ቆልዑ ተበሳቢሶም፣ ክንደይ ቅትለትን ጥፍኣትን ክንደይ ዕንወትን ኣብ ዓለም ተራእዩን ተፈጺሙን እዩ። ማዕከናት ዜና መዓልታዊ ዘውርይዎ ንሱ እዩ። ስለዚ ሃዋርያ ጳውሎስ ንሰብ ኤፌሶን ከጠንቅቖም ከሎ፣ ኩሉ እቲ ኣብ ዓለም ዝግበር ግብሪ ኣንጻር ጽድቅን ቅድስናን ዝኾነ፣ ኣንጻር እቲ ሓቀኛ ፍቕሪ ዝኾነ ነገር፣ ንሱ ድማ ኩሉ ዓይነት ምንዝርና፣ ኩሉ ዓይነት ርኽሰት፣ ኩሉ ዓይነት ስስዐ ኣብ ማእከልኩም ኣይሰማዕ ኢሉ ይምዕድን የጠንቅቕን ኣሎ። ክብሪ ንኣምላኽ ይኹን። እዚ መጠንቀቕታ እዚ ንዓና ይበና ኣሎ ማለት እዩ። ስለዚ ቀልጢፍና ሰሚዕና ኣብ ልብና ዋህሊልናስ ከምቲ ኣምላኽ ዝብሎ ክንነብር፣ ብቕድስና ክንመላለስ፣ ጥንቁቓት፣ ቀጻዕቲ ነፍሶም፣ ሰልፍ ኮንትሮል ዘለዎም ሰባት፣ ርእሶም ዝገዝኡ ሰባት፣ ነቲ ጽቡቕ ናይ እግዚኣብሔር ዝደልዩ ሰባት ክንከውን እግዚኣብሔር ይምዕደና። ኣዝና ክንጥንቀቕ እግዚኣብሔር ዝምዕደና ዘሎ። እግዚኣብሔር ዋርኒንግ፣ ፍርዲ ቅድሚ ምምፅኡ መጠንቀቕታ እዩ ዝመፅእ ማለት እዩ። ስለዚ ብሕቡእ ብምንዝርና ዝነብሩ ሰባት፣ ፖርኖግራፊ እናረኣዩ ዝመላለሱ ሰባት እንተ ደኣ ሃልዮም፣ ጥፍኣት ከይመፀ ከሎ፣ ዕንወት ከይመፀ ከሎ፣ ህይወት ከይጠፍአት ከላ ምምላስ ከድሊ እዩ። ኣብ ባይብል ስኩል ከለኹ ሪቫይቫል ነይሩ ኣብቲ ዝመሃሮ ዝነበርኩ። ሓር ሰባኻይ ወፂኡ መንፈስ እግዚኣብሔር ተደሪኹ ኣብዚ ቦታ እዚ ባይብል ስኩል፣ it is a Bible school, theology school እየ ዝብለኩም ዘለኹ። ብምንዝርና ትመላለሱ ሰባት ኣለኹም። ኣብ ገዛኹም ዲቪዲታትን ሲዲታትን መጋዚናትን ናይ ዝሙት ዝኾነ ኩሉ ኣብ ገዛኹም ኣብ መደቀሲኹም ዘለኩም ሰባት ኣለኹም። ጽባሕ ይብል ኣሎ እግዚኣብሔር፣ ኩልኹም ተነስሑ፣ ዘለኩም ንብረት ሒዝኩም ከዓ ምፁ ኢሉ። ኣብ ባይብል ስኩል እየ ዘለኹ ሕጂ፣ ኣነ ኣብ ባይብል ስኩል እንድየ ዘለኹ፣ እንታይ እዩ ዝብል ዘሎ ኢለ። ኣብ ባይብል ስኩል ሲ ካልእ ኢኻ ትጽበ፣ ኩሎም መንእሰያት እዮም፣ ብዕድመ ዓብዮም እየ፣ ብዙሓት መብዛሕትኦም ንኣሽቱ እዮም። ጽብሒቱ መጺና በብዘንቢል ሒዞም መጋዚና ኣብ መድረኽ ኣምፂእኩም ደርብይዎ ተባሂሉ፣ እቲ ክቃፀል እዩ ተባሂሉ። ሲዲታት፣ ዲቪዲታት፣ መጋዚናት ዝመፀ ክነግረኩም ኣይክእልን እየ። እቲ መድረኽ ብምሉእ እዚኦም እዮም ንኣምላኽ ከገልግሉ ስትሬን ዝኾኑ ዘለዉ። ወፂኦም ወንጌል ክሰብኩ ናብ ብዘላ ዓለም ክኸዱ ፕሮሚስ ዝኣትዉ ዘለዉ፣ ቃል ኣምላኽ ዝስልጥኑ ዘለዉ ሰባት እግዚኣብሔር ብሩኽ እዩ፣ ብመዓልቱ ፅሪዎ ማለት እዩ። ግን ከገልግሉ እናተዳለዉ ልቦምን ቅንኣቶምን ክትርኢ ከለኻ፣ ክዝምሩ ክትርኢ ከለኻ፣ ከምልኹ ክትሪኦም ከለኻ፣ ቃል ኣምላኽ ክገልፅዎ ክትርኢ ከለኻ ዘደንቕ። ብውሽጢ ውሽጢ መንሽሮ ኮይኑ ኣብ ውሽጦም ዝኣቱ ክበልዖም ተዳልዩ ዘሎ ክፉእ ናይ ኤዛቤል፣ ናይ በልዓም፣ ናይ ኒቆላውያን መንፈስ ግን ብውሽጢ ውሽጢ ዝኸይድ ነይሩ ማለት እዩ። ብጣዕሚ ክፉእ ነይሩ። ስለዚ እግዚኣብሔር ንማሕበሩ ዕጣር ዘይብላ፣ ርስሓት ዘይብላ፣ ዝርገት ዘይብላ፣ ምንዝርና ዘይብላ፣ ንኣምላኽ ዘይኽብር ዘይብላ፣ እናተቐደሰት ካብ ቅድስና ናብ ቅድስና እናተሰጋገረት ናብ ምልኣት ክርስቶስ እናኸደት ንየሱስ ክርስቶስ እናመሰለት ክትከይድ እዩ ዝደሊ እግዚኣብሔር። ካብ ምንዝርና ርሓቑ። ምስ ምንዝርና ለጊቡ ዝኸይድ ዘማዊ ሰብ ኣፉ ኸ ኢሉ ክፉእ እዩ ዝኸውን። ኣፉ ምስቲ ምንዝርና ዝኸይድ ኣፉ ክፉእ ይኸውን። ኣልጊቡ ሰለስተ ቃላት ተዛሪቡ ኣሎ። ዘሕፍር ዘረባ፣ ዘረባ ዕሽነት፣ ዘይግባእ ዋዛ፣ እቶም ዘመውቲ ዘዘውትርዎ ቃል እዩ። ዘሕፍር ዘረባ ዝብል እቲ ዲስግሬስ ዝብል ናይ እንግሊዝኛ ቃል ካብቲ ሩት ናይዚ ቃል እዚ ይወፅእ እዩ። ዘሕፍር ዘረባ ዝብል ኣብ ጥቕሲ 12 እውን ናይዚ ምዕራፍ እዚ ነውሪ ዘረባ ኢልዎ ኣሎ። ስለዚ ዘሕፍር ዘረባ ክብል ከሎ ጸጋ ዘይብሉ ዘረባ፣ ጸጋ ዝጎደሎ ዘረባ ወይ ነውሪ ዝኾነ ዘረባ ወይ ረሳሕ ዘይንጹህ ዘረባ ዝብል ሓሳብ የስምዕ። ሃዋርያ ጳውሎስ ንቅዱሳን ቆሎሴ ክምዕዶም ከሎ እውን ነዚ ቃል ተጠቒሙሉ ኣሎ። ኣብ ሳልሳይ ምዕራፍ ጥቕሲ 8 እንታይ ኢሉ? ሕጂ ግና ንስኻትኩም እዚ ኩሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ፣ ኣብቲ ናይ እንግሊሽ unclean talk ኢሉ፣ unclean ወይ dirty talk ኢሉ፣ ረሳሕ ዘረባ፣ ጽዩፍ ዘረባ ኢሉ ጠቒስዎ ኣሎ። ካባኻትኩም ኣርሕቑ። ኣብዚ ድማ ሃዋርያ ጳውሎስ ነዚ ዘሕፍር ዘረባ ከርሕቑ ይእዝዝ ከም ዘሎ ነቕርበሉ። እታ ካልኣይቲ ዘረባ ዕሽነት ኢልዋ ዘሎ እያ። ዘረባ ዕሽነት ከኣ ኣብቲ ናይ ግሪክ ሞሮሎጊያ ኢልዋ። ሞሮሎጊያ። እቲ ሎጊያ ዝብል ቃል ማለት እዩ። እቲ ሞሮ ዝብል ዘገርም እዩ። እዚ ናይ እንግሊሽ ሞሮን ዝብል ካብኡ ተተርጎመ እዩ። ሞሮን ዝብል፣ ሞሮን ዝብል ቃል ግሪክ፣ ሞሮስ ዝብል ቃል ሎጊያ ዝብል ቃል እዩ። እቲ ሞሮስ ዝብል ክትርጎም ከሎ ዓሻ፣ ዘየስተውዕል፣ በእምርኡ ድኹም፣ ልቢ ዘይብሉ፣ ሃላይ፣ ቀልቢ ዘይብሉ ማለት እዩ። ከም ብኣልኮል ዝሰኸረ ሰብ ዝዛረብ ዘረባ ዓይነት፣ ሰኽራም ምስ ዘረበሲ ዝዛረቦ ዓይነት፣ ኩሉ ብዕሉግ ዘረባ እዩ ዝዛረብ። ኩሉ ዓይነት ዘረባ። እዚ ዘረባ ዕሽነት ኢልዎ ዘሎ፣ ሞሮሎጊያ ኢልዎ ዘሎ፣ እዚ ዓይነት ዘረባ እዩ ዘመልክት። ስለዚ እዚ ከምዚ ዓይነት ዘረባ፣ ዘረባ ዕሽነት፣ ምስትውዓል ዝጎደሎ ዘረባ ወይ ኣእምሮኡ ዝንቡዕ ዝኾነ ዝዛረቦ ዘረባ፣ ናይ ልቢ ዘይብሉ ዝዛረቦ ዘረባ ወይ ዘረባ ዓሻ፣ ሕሱር ዘረባ የመልክት ማለት እዩ። እቲ ሳልሳይ ዘይግባእ ዋዛ፣ ዘይግባእ ዋዛ። ኢዩትራፔልያ ኢልዎ ኣብቲ ናይ ግሪክ። ትርጉሙ ኸዓ ጸርፍን ቅለትን ብዕልግናን ዝተመልአ ዘረባ እዩ። ዘይግባእ ዋዛ። ስለዚ ከምዚ ዓይነት ዘረባ ኣብ ማእከል ኣመንቲ ቦታ ከም ዘይብሉ፣ ምስቲ ህይወቶም ዝላገብ ከም ዘይኮነ እዩ ዝእምተና ዘሎ። ፈጺሙ ኣብ ማእከል ቅዱሳን ከምዚ ዝዓይነቱ ዘረባ ክስማዕ ዘይንቡር ምዃኑ፣ ምስቲ ብጎይታ ኮይኖምዎ ዘለዉ ለውጢ ህይወት ከም ዘይቃሎ የፍልጠና ኣሎ። ኣማኒ ዝዛረቦ ዘረባ ከምቲ ኣቐዲሙ ኣብ ራብዓይ ምዕራፍ ዝኣመቶ፣ ንሰማዕቱ ንበረኸት ዝኸውንን ንምህናጽ እውን ዘድልን ሰናይ ዘበለ ዘረባ ክዛረብ እምበር፣ ዘይጠቅም ዘረባን ዘሕፍር ዘረባን ዘረባ ዕሽነትን ወይ ዘይግባእ ዋዛን ክዛረብ ኣይግብኦን እዩ። ስለምንታይሲ ምስቲ ብክርስቶስ ኮይንዎ ዘሎ መንነቱ ስለ ዘይከይድ። ብኣንጻሩ ግና ከምቲ ንቅዱሳን ዝግባእ ምስጋና ኢሉና ኣሎ። ካብ ኣፉ ክፍልፍል ከም ዝግባእ ይምዕድ። ንቅዱሳን ዝግባእ ምስጋና እምበር ምንዝር፣ ርኽሰት ወይ ስስዐ ኣይሰማዕኩም። ዘሕፍር ዘረባ ወይስ ዘይግባእ ዋዛ፣ ዘረባ ዕሽነት ኣይሰማዕኩም። ምስጋና ግና ካብ ኣፍና ክፍልፍል። ምስጋን ኣንጻር እዞም ኣብ ላዕሊ ዘርዚርናዮም ዘሎና ባህርያት እዩ። ምስጋና ኣንጻር ስስዐ እዩ። ስሱዕ ባህሪ ዘለዎ ሰብ ከመስግን ዓቐብ እዩ። ምኽንያቱ ኩሉ ዝኾነሉ ጽቡቕ ዝግብኦ እምበር ብጸጋ ኣምላኽ ዝረኸቦ ምዃኑ ኣይፈልጥን እዩ። እቲ ናይ ብሓቂ እተለወጠ ኣማኒ ግና ሓቀኛ ፍቕሪ ኣለዎ። ዝኾነሉ ጽቡቕ ብጸጋ ዝረኸቦ እምበር ይግብኦ ስለ ዝኾነ ገይሩ ኣይሓስብን እዩ። ስለዚ ኸኣ እዩ ብንእሽተይ ኮነ ብዓብዪ ንኣምላኹ ዘመስግን። ብዛዕባ ናይ ካልኦት ድላይ ይሓስብ። ናይ ካልኦት ድልየት የቐድም። መሰለይ፣ ናተይ፣ ንዓይ፣ ኣነ ኣይብልን እዩ። ብዝረኸቦ ጽቡቕ ንኣምላኽ የመስግን፣ ንሰባት ድማ የመስግን። ኣብ ክንዲ ንርእሱ ክግልገል ዝሓስብ፣ ንኻልኦት ምግልጋል ክብረቱ ገይሩ እዩ ዝቖጽሮ። ሰባት ድማ ንኣምላኽ ኣብ ህይወቱ የንብብዎ። ስለዚ እዚ ንቅዱሳን ዝግባእ ምስጋና ደኣ እምበር ኢልዎ ዘሎ ሃዋርያ ጳውሎስ፣ ኣማኒ ኣብ ክንዲ ብመሲላዊት ፍቕሪ፣ ንሳ ድማ ብዝሙትን ርኽሰትን ዘበለ፣ ብስስዐን ብዘሕፍር ዘረባን ብዘረባ ዕሽነትን ብዘይግባእ ዋዛን እትግለጽ ዝፍለጥሲ፣ ብሓቀኛ ክርስቶሳዊ ፍቕርን መማሰውን መመስገንን ብምዃን ክፍለጥ ከም ዝግብኦ እዩ ኣብዚ ክፍሊ እዚ ንነፍሲ ወከፍና ዝምዕደና ዘሎ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። እዚ ኣብዚ ደው ከነብል ኢና። እዚ ምስ በልና ድሕሪኡ ዝመጽእ ኣብ ጥቕሲ 5 እንተ ደኣ ተመሊስና ዝዛረበና መቕጻዕቲ ወይ ፍርዲ ነዞም ዝዘርዘርናዮም ዝስዕብ እንታይ ምዃኑ ይነግረና። ኣብታ መንግስቲ ክርስቶስ ግደን ቦታን ርስትን የብሎምን ኢለ ዝዓፅዋ። ኣብታ መንግስቲ ክርስቶስ ሕጂ ዓለም ድላያ ትግበሮ። ነቲ ዝግበር ዘሎ ዓለም ኣብ ቸርችን ኣብ ገለ ዝበሃል ዘሎ ንመንግስቲ ኣምላኽ ፍርዲ ከም ዘይብሉ ኩሉ ምስ ዝሙት ዝተተሓሓዘ ግዛዕ ምዛዕ ኩሉ ግዕዘያት እናተገብረስ መንግስቲ ኣምላኽ ክንወርስ ኢና ንዝብሉ ሰባት ኣንጻር እቲ ትኹል ዝኾነ ናይ እግዚኣብሔር ቃል ከም ዝኾነ ክነግረና እዩ። ኣምላኽ ንዘመውቲ ክፈርዶም እዩ። ኣምላኽ ምስ ሓጢኣት ተሰማሚዑ ኣይነብርን እዩ። ንዝምለሱ ምሕረት ኣለዎ፣ ንዝደልይዎ ምሕረት ኣለዎ። ክቕየሩ ንዝደልዩ ክቕይሮም ኣምላኽ እሙን እዩ። ናብ ቅድስና ከእትወካ ኣምላኽ እሙን እዩ። ካብ መሲላዊ ፍቕሪ ናብ ሓቀኛ ፍቕሪ ክትኣቱ ክገብረካ ይኽእል እዩ። ህይወትካ ናይ ክርስቶስ ህይወት ክኸውን ክልወጥ ይኽእል እዩ። ኣምላኽ ጸጋ ኣይጎድሎን እዩ። ጸጋ ኣለዎ፣ ዓቢ ጸጋ ኣለዎ፣ ዘለኣለማዊ ጸጋ ኣለዎ። ንምልዋጥካ ዝኸውን ጸጋ ኣለዎ። ኣለዎ እግዚኣብሔር ክልውጠና ይኽእል እዩ። ከምኡ ኢልና ክንነብር ኣይሓድገናን እዩ። ፈትዮም ኢዶም ሰረንደር ንዝገብሩ፣ ኢዶም ንዝህቡ እግዚኣብሔር ንምልዋጥ ሓይሊ ኣለዎ። ይልውጥ እዩ። ሰባት ይልወጡ እዮም። ይቕየር እዩ ሰብ። ባህርያት፣ ዘይቅየር ባህርያት ዝበሃል ኣብ ቅድሚ ኣምላኽ የለን። ሎሚ ንግሆ ክንመሃሮ ዘርፈድና፣ እቶም ሰብ ሓዳር ይድገመና እዩ ዘሎ እቲ ትምህርቲ። ሎሚ እሱ ኢና ክንመሃር ኣርፊድና። እዛ ትመጽእ ዘላ 2015 ዓመተ ምህረት ዓመት ፍቕሪ ኢልና ጸዊዕናያ ኣለና ኢልና። ዓመት ፍቕሪ። እታ ዓይነት ፍቕሪ ኸኣ መሲላዊት ፍቕሪ ዘይኮነት፣ ናይ ክርስቶስ ፍቕሪ። ርእሳ ኣሳጢሓ ኣብ ክንዲ ሓዋ፣ ኣብ ክንዲ ብጻያ ትህብ ፍቕሪ ክህልወና እዩ ኢልና ይብልና ኣለና። ፍቕሪ ንብጻያ ኣይትብድሎን እያ። ፍቕሪ ብዝሙት ኣይትግለጽን እያ፣ እቲ ሓቀኛ ፍቕሪ። ብሓጢኣት ኣይትግለጽን እያ፣ እቲ ሓቀኛ ፍቕሪ። እቲ ሓቀኛ ፍቕሪ ብጽድቂ፣ እቲ ሓቀኛ ፍቕሪ ብቅድስና እያ ትግለጽ። እዚ እግዚኣብሔር ሎሚ ዝምዕደና ዘሎ ቅድስና ኣብ ህይወትና ክንለብስ እዩ ዝምዕደና ዘሎ። ብኩሉ ነገር ጥንቁቓት፣ ኤንካርቲያ ኢልዎ ዘሎ ሰልፍ ኮንትሮል ዘለና፣ ርእስና ንገትእ ሰባት፣ ርእስና ንቆጻጸር ሰባት፣ ዘይህዉኻት ሰባት፣ ብስምዒት ዘይድፍኡ ሰባት፣ ሓቂ ዝፈልጡ ሰባት፣ ዲሰርን ዝገብሩ፣ ኣብ መንጎ ጽድቅን ዘይጽድቅን ዝፈልዩ፣ ኣብ መንጎ ቅኑዕን ዘይቅኑዕን ዝፈልዩ፣ ክርእዩ ዝኽእሉ፣ ቅኑዕ ዝመርጹ ሰባት፣ ጽድቂ ዝፈትዉ ሰባት ክንከውን እግዚኣብሔር ይደልየና ኣሎ ማለት እዩ። ኣምላኽ ይመስገን። ስለ ዘፍቅረና እዩ እግዚኣብሔር ዝምዕደና ዘሎ። ኣብ መንግስቱ፣ ኣብ ክብሩ፣ ኣብ ቅድስንኡ ተማቐልቲ ምእንቲ ክንከውን እግዚኣብሔር ይምዕደና ኣሎ። ኣካለይሲ ኣካል ክርስቶስ እዩ። እዚ ስጋ እዚ ሓደ መዓልቲ ተለዊጡ ክብሪ ኣምላኽ ክወርስ ዝግብኦስ ኣካል ኣመንዝራ ኮይኑስ ናይ ክርስቶስ ምዃን ሓዲጉ ከይከይድ ከይጠፍእ ኣብ ጣዖት ከይኣቱ ከምቲ ጎይታ ዝኣመመሉ ክኸውን። እዚ ስጋ እዚ ነቲ ጥቓኹም ዘሎ ናይ ክርስቶስ ስጋ ይብሎ። እዚ ስጋ እዚ ናይ ክርስቶስ፣ ንኽብሪ ክርስቶስ ክኸውን ተዋሃብክዎ ስጋ። ኣነ ማሕደር መንፈስ ቅዱስ እየ እምበር ማሕደር ኤዛቤል ኣይኮንኩን። ኣነ ማሕደር መንፈስ ቅዱስ እየ እምበር ማሕደር ኒቆላዊ ኣይኮንኩን። ኣነ ማሕደር መንፈስ ቅዱስ እየ እምበር ማሕደር በልዓም፣ ምህሮ በልዓም ዝሓድረኒ፣ ምህሮ ክርስቶስ እዩ ዝሓድረኒ። ምህሮ ኒቆላውያን ዝሓድረኒ ኣይኮነን፣ ምህሮ ክርስቶስ ብኣምላኽ ተምሃርኩ እዩ። ስለዚ ከምኡ ዓይነት ህይወት ሒዝና ብቅድስና ክንመላለስ ይደለና። እግዚኣብሔር ይባረኩም። ሓፍ ክንብል ኢና ኣብ ዘለናዮ ንጎይታ ኣመስጊንና።